وقر بيت كريستيان مريم وقر باسم آب وولد ومنفس قدوس هادو أملاك آمين. بيت كريستيان مريم وقر كتم أخصم 110 كيلومتر كتم حوزين دما 34 كيلومتر رحقو زركب بيت كريستيان. እዚ ቤተ ክርስቲያን ኣብ ከውሒ ተፈልፊሉ ዝተሰርሐሉ ፍሉይ ቦታ ማይ ነጠባ ይበሃል። ብድሕሪ እዚ ከውሒ እንታይ ቆንጆ ነገር ከም ዘሎ ምንም ዓይነት ምልክት ኣይርአ። እዚ ቤተ ክርስቲያን ዝተሃነፀሉ ሕቑፊ ይኹን እቶም ናብቲ ቤተ ክርስቲያን ዘእቱ 3 በርታት ስለዚ ቅርሲ ዘመላኽትዎ ሓደ ነገር እየ። ምናልባት እቶም ንበርን መስኮትን ተባሂሎም ዝተሰርሑ ቀዳዳታት ኣብ ውሽጢ ሕቡእ ነገር ከም ዘሎ ካብ ምምልኻት ወፃኢ ተፈጥሮኣዊ ከውሒ ከም ዘሎ ጥራሕ እዩ ዘመላኽት። ውቁር ቤተ ክርስቲያን ማርያም ውቅሮ ኣብ ውሽጢ ትግራይ ካብ ዝርከቡ ታሪኻዊ መስሕባት ቱሪዝም ብጥበብ ኣሰራርሕኡ ተወዳዳሪ የብሉ። ጠቅላላ ስፍሓቱ 20.6 ብ10.3 ሜትር እንትኸውን ብራኽኡ ድማ 6.9 ሜትር እዩ። እዚ ቤተ ክርስቲያን ልክዕ ከም ካልኦት ኣብያተ ክርስቲያናት ቅኔ ማህሌት መቕደስን ቅድስትን ዝወነነ እቲ ቅኔ ማህሌት ብወገን ፀጋም ዝርከብ እንትኸውን ክልተ ዓርሶም ክኢሎም ጠጠው ዝበሉን 7 ምስቲ መንደቕ ዝተጣበቑን ዓምድታት ይርከብዎ። ኩሎም ድማ ብሰረገላ ዝተተሓሓዙ እዩ። እቲ ሰረገላ ካብ ክልተ ኣንፈት እናፀበበ ብምምፃእ ዘይድጋፍ ናብ መሬት ዝወረደ እዩ። ሞሮ እዚ ቅኔ ማህሌት ብሰለስተ ዝተፈላለዩ መመላኽዒ ዲዛይናት ዝተኸፋፈለ እዩ። ኣብ ሕቑፊ ውሽጢ ክልተ ተኸታተልቲ ዲዛይን ሓደ ዓብዪ ጉልላት መስቀል ይርከብ። እቲ ኣብቲ ቀፃሊ ሕቑፊ ዝርከብ ጉልላት 4 ኣናእሽተይ መሳቕል ዝተዓጀበ እዩ። ብዘይካዚ ድማ ንደገ ውፅእ ኢሎም ዝተንጠልጠሉ ኣጥዋት ዝመስሉ ምልክታት ይረኣዩ። እዚ በዓል 1 ክፍሊ ፎቕ ኣብቲ ቤተ መቕደስ ዘእቱ ዕንጨይቲ ዝተገጠመሎም 2 በርታት ኣለዉ። እዚ ቤተ መቕደስ በዓል 2 ተርታ ዓምድታት ዘለውዎ እንትኸውን ሰፊሕ እዩ። ሞርኡ ድማ ከምቲ ቅኔ ማህሌት ብተመሳሳሊ ብዝተፈላለዩ መጋየፂ ብልሓታት ዝተመላኽዐ እዩ። 4 ዓርሶም ክኢሎም ዝቖሙን ምስ መንደቕ ዝተጣበቑን 10 ዓምድታት ኣለዉ። ካብ ቅድስት ቀፂሉ ዘሎ ክፍሊ እንትኸውን ናይ ማርያም ናይ ቅዱስ ሚካኤልን ገብርኤልን መንበረ ታቦታት መቐመጢ እዩ። ሞርኡ ኣብ ማእኸል 4 ኣናእሽተይ ጉልላት ዝርከብ ዓብዪ ጉልላት ኣሎ። ኣብ ማእኸል ናይ 4 መኣዝን ቅርፂ ተኸቲሉ ዝተሰርሐ ናይ ታቦት መቐመጢ ውቁር ናይ ከውሒ ቁም ሳጥን ይርከብ። ብሓፈሻ እንትርአ ውቁር ቤተ ክርስቲያን ማርያም ውቅሮ ብቕዓት ብዝተመልኦ ብልሓት ዝተሃነፀ ዝገርም ቅርሲ እዩ። በዓል ንግስንኡ ድማ ኩሉ ግዜ ሕዳር 21 በብዓመቱ ይኽበር። ከም ሰናይ ፍቓድ እግዚኣብሔር ተኻፈልቲ በረከትን ቃል ኪዳንን እዚ ቤተ ክርስቲያን ይግበረና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።